سلام فتوات تخطاتلت زمادب انكوع ناب سينما ناقوط رخلته بدحن مزاخم كمتو لمود سابسكرايب مقوار بيتسمنا يخونو ذا فيديو تفتيهم ماون لايك مقوار كترسعو سنة يتعنيحت الفيلم حاولت بها حدا بوليس نار إنا يجمر حاولون نحدا بناي كارغور نفارج زركب سراقن محاس كبل عبز ترخيبو اللو تسراقون بزح زبالة قرش إيساريقو زنبره عمود أتاون تسراقي باراشوت بمحاس كابتان نفاريت كنتر تدالوه عبد شعوان هاول ناب تسراقو تكوسه كوين جنن إشتي سحاتو تسراق دما نزعل للتتكي مخافتان نفاريت نتره مريد فيلمنا حدا ويل تباله فلاس أي عنسيتي رئينا نايت معل تسرح الحرم الزامون ويل مس بيلي روز تبالت مسارح تقعل الجمرة نساون لكعهم مفلاسيت عنسيتي يانيرا بيلي روزون صباحني هذا نور حسلاز جمر اتناي فلماني هذا معلتو مس هذا حبير واك حلفا حتى تتصو ويلون بتحسب دحرم السمع بيلي كاب بتوسخي مشيتا حدا بارك راخون بزعاتنا يصبحوا علقهم كعلن حتى تتصو بتحسب مستسمامعون مشيت نغراخو تقاصيرهم تفلاليو ابز قصل مرئيتون ويلن بيلن كم تتبالوا بار ترخبو ابتوانون بيلي نهاد ناوينا يچاكا كخدو خمزلوهم كتزارب جمرت ويلغن حدش نجر مفتان سلازدلي نابت سميناو أنفت نيچاكا نخدو حساب امصأ نيشتي مسعللون اموداتا بستفلالي أنفت نمهدان وسنو سلازي دما ويل نابت سميناو أنفت نيچاكا كخدن توسن بيل دما بدبو قص نمقاد حسبت مريت فيلمنا حجون داربي تباله حدا قنصالي لالينا داربيون مس حدا ناي مافيا ጉጅለ ሓላፊ بفيديو كول نعلل نريو እቲ ሓላፍ ናይ ማፍያ ጉጅለ ዝኾነ ሰብኣይ እውን ንዳርቢ ሓደ ሰብ ንዕኡ ቅርሺ ሰሪቑሉ ከም ዝነበረን ኮይኑ ግን እስካብ ሕጂ ከም ዘይምጸሉ ተዛረቦ ስለዚ ድማ እቲ ናይ ማፍያ አዛዚ ንዳርቢ ብምቁጻር ቅርሺ ሒዙሉ ዝነበረ ሰብ ክረኽበሉን ቅርሺ ከምጻሉን ተዛረቦ ምክንያቱ ድማ ኣብቲ ጫካ ጠፊኡ ወይ ድማ ሞይቱ እዩ ዝኾን ኢሉ ስለዝሓሰበ እዩ ዳርቢ እውን ነዚ ሰብኣይ ዝሰርሐሉ ሰራቂ ምስቲ ትማሉ ምሸት ካብ ነፋሪት ነጢሩ ተባሃለ ሰራቂ ተመሳሳሊ ምዃኑ ተረድአ ስለዚ ድማ ዳርቢ ነዚ ኣዛዚ ናይ ማፍያን ምስራሕ ተሰማሚዑ ይርከብ ኮይኑ ግን ኣብ ክንድኡ ፍርቂ ናይ ተቕርሺ ደሊ እዩ እቲ ሓላፍ ናይ ማፍያ ጉጅለ እውን ካል ኣማራጽ ስለዘይነበሮ በቲ ሓሳብ ተሰማምዐ ቀጺሉ ዳርቢ ሕጅን ሕጅ ኣልሽኡ ክጅምር ወሰነ ምክንያቱ ንጽባሒቱ እቲ ናይ ሓደ ወርሕ ከም ዝጅምር ይፈልጥ እዩ ዳርቢ እውን ነቲ ሰብኣይ ነቲ ስራሕ ብኣግባብ ወዲኡ ከም ዝሕብኖ ተዛረቦ ድሕርን እሽተይ ሰዓታት ዊል ምስ ቢል ድሕር ምዕላሉ ካብቲ ዝነበረሉ ባር ወፀ ሃንደበት እውን ኣብ ደገ ኣፍቲ ባር ኣብኡ ንዝነበረ ዳርቢ ረኣዮ ቅድሚ ሕጂ ፋለጥ እኳ እንተዘይነበሩ ሃንደበት ግን ዊል ጽባሕ ከመይት ናይ ሃደን መዓልቲ ክሕልፎ ከም ዝሓሰበ ክዕሉ ጀመሩ ብተወሳኺ እውን ዊል ዳርቢ ሽጋራ ንኽህቦም እንተን ሓተቶ ኣብ ዝቕጽል መዓልቲ ንግሆ ዊል ናብቲ ሰሜናዊ ኣንፈት ናይቲ ጫካ ንሃደን ከደ ልክዕኡ ምስ በጽሐ እውን ቁርስ ስለዘይበልዐ ክሰርሕ ኢሉ ንሓዊ ዝኾኑ ዕንጨይትታት ከኣርጅ ጀመረ ምርኢትና እውን ቀጺሉ ናብ ደቡባዊ ኣንፈት ጫካ ወሲዱ ሓደ ሓላዊ ናይ ጫካ መንገዲ ክኸፍት እንከሎ የርእየና ሃንደበት ግን ዳርብን ምስ ዝሰርሑ ካልኦት ሰባትን ካብ ዝነበሩላ ማኪና ወፁ እቲ ሓላዊ እውን ንዳርቢ ንምንታይ ሃደን ክዳን ከም ዘይገበሩ ሓተቶም ዳርቢ እውን ብመልክዕ ላግጺ ካብ ካልኦት ፍልይ ክብሉ ደልዮም ከም ዝኾኑ ተዛረቦ ብድሕሪኡ እውን ሽጉጥ ኣውፂኡ ነቲ ሓላዊ ተኮሰሉ ብዙሕ እንተይጸንሐ ምርኢትና ናብ ሓደ ጣብያ ፖሊስ ወስደና ሃውሉ እውን ናብኡ ምስ ኣተወ ብዛዕባ እቲ ናይ ትማሊ ምሸት ካብታ ካርጎ ፕሌን ናይ ባንክ ቅርሺ ሰሪቑ ዝሃደመ ሰራቂ ክዕሎም ጀመረ ናይ ሃውል ሓሳብ እውን እቲ ሰራቂ ብኸቢድ ተሃሲኡ እዩ ዝብል እዩ ምናልባት እውን ካብታ ነፋሪት ምስ ነጠረ ሞይቱ ክኾን ይኽእል እዩ ዝብል ሓሳብ እውን ኣለዎ ስለዚ ድማ ነዚ ናይ ጣብያ ፖሊስ ኮሚሽነር ዝኾነ ሰብ ኣብቲ ጫካ ናይ ዝሞተ ሰብ ኣካል ይኹን ዝወደቐ ቅርሺ ረኺቡ ንፖሊስ እንተፍሊጡ ንዕኡ ከፍልጥዎ ተዛረቦ እዛ መዓልቲ እውን እቲ ናይ ሃደን ወርሒ ዝጅመረለ መዓልቲ ስለዝኾነት ብዙሓት ሰባት ናብ ጫካ ንሃደን ከኣትዉ እዮም እቲ ኮሚሽነር እውን በቲ ሓሳብ ተሰማምዐ ብዛዕባ እዚ ጉዳይ እውን ዝሰምዖ ነገር ምስ ዘሎ ከም ዘፍልጡ ተዛረቦ ድሕሪ ሰዓታት ዊል ንሃደን ዝኾነ ናይ ጫካ እንስሳ ረኸበ ቴንሽን ኣሲሩ ክትኩስ ክብል ግን ሃንደበት ኣብ መሬት ዝወደቐ ቅርሺ ረኸበ እቶም ዝወደቑ ናይ ቅርሺ ኖታት እውን ናርኣየ እንተሎ ኣብ ጥቂኡ ሬሳን ካልእ በዝሒ ዘለዎ ቅርሺ ዝሓዘ ሳንጣን ረኸበ ዊል ነዚ ምስ ረኣየ ኣዝዩ ሰንበደ ኮይኑ ግን ነቲ ቅርሺ ክወስዶ ከም ዘለዎ ወሰነ ድሓር ድማ ካብቲ ጫካ ክወፅእ ክብል ዳርብን ንሃቱ ሰባት ናብኡ እናመፁ ሃንደበት ረኣይዎ ዳርቢ ዊል ነቲ ዝደልዮ ዘሎ ቅርሺ ኣብ ኢዱ ሒዝዎ ከም ዘሎ ርእዩ እዩ ስለዚ ድማ ንዳርብን ዊል ነቲ ቅርሺ ብቕልጡፍ ሒዝሎም ክመጽእ ምእንታን ተዛረብዎ ዋላ እዚ እንተኾነ ግን
ዊል በቲ ሓሳቦም ከም ዘይሰማማዕ ተዛረቦም። ሕጂ ዊል ሓሳቡ ለዊጡ ነቲ ቅርሺ ናብ ጣብያ ፖሊስ ሒዝዎ ክኸድ ወሰነ። ብድሕሪኡ እውን ዳርቢ ንዊል ከፈራርሖ ጀመረ። ነቲ ቅርሺ ዘይህቦ እንተኾይኑ እውን ከም ዝቆትሎ ተዛረቦ። ኣብ መወዳእታ ዳርቢ ንመሓዝኡ ናብ ዊል ክትኩስ ምእንታን ኣዘዞ። ኣብ መንጎኦም እውን ተኹሲ ተጀመረ። ኣብዚ እዋን ዊል ሓደ ነዳዲ ዝሓዘ ጀሪካን ናብኦም ሸንዲዩ ተኩሱ ኣባርዖ። ብድሕሪኡ እውን ናብ ጎየና ኣብቲ ጫካ ኣተወ። ድሓር ድማ ዳርቢ ካብቲ ናይ ማፊያ ኣዛዚ ሰብኣይ ተደወለሉ። ነቲ ቅርሺ ረኺቦ እንተኾይኑ ምስ ዝሓቶ ድማ ዳርቢ ነቲ ቅርሺ ቀዲሙ ካሊእ ሰብ ከም ዝረኸቦ ዝዛረበሉ እዋን እቲ ሰብኣይ ኣዝዩ ሓረቐ። ብቕልጡፍ እውን ነቲ ቅርሺ ኣብ ኢዱ ከእትዎ ምእንታን ኣዘዞ። ዳርቢ እውን ነቶም ናሃቱ ሰባት ናብ ዝተፈላለየ ኣንፈት ክመቓቐሉን ንዊል ክሕዝዎን ተዛረቦም። ንዊል ክቐትልዎ ተልይዎም እውን ንኽቐትልዎ ኣዘዞም። ድሕሪ ንእሽተይ ሰዓታት እውን ዊል ኣብ ሓደ ወሓዚ ሩባ ክዓርፍ ወሰነ። ነቲ ሒዝዎ ነበረ ካርታ እውን እናርአየ እንተሎ ኣንደበት ናይ ዳርቢ ሰባት መጽዎ። ከምቲ ናይ ዓንተዎ እውን ክታኾስ ጀመረ። ዋላ እዚ እንተኾነ ግን ዊል ሕጂ ከም ዘይኽእሎም ተረዲእዎ ክሃድም ወሰነ። ዕድል ስለ ዘይገበረ ግን ዳግማይ ሕጂ እውን ናይ ዳርቢ ሰባት ረኸብዎ። ዳግማይ እውን ተይፈተወ ክታኾስ ጀመረ። ኣብ ዝኾነ ሰዓት ግን ዊል ሓደ ናይ ዳርቢ ሰብ ቀተለ። ኮይኑ ግን ዊል ኣንደበት ከውዲ ይውቃዕ። ዋላ እዝዩ ተተቐንዘወ ግን ናብቲ ደቡባዊ ኣንፈት ናይቲ ጫካ ንኽኸድ ወሰነ። ምኽንያቱ መሳርሕቱ ቢሊ ኣብቲ ቦታ ከም ትህሉ በዓል ሙሉእ እምነት እዩ። ድሕሪ ሰዓታት ዊል ናብቲ ደቡባዊ ኣንፈት ናይቲ ጫካ ብምኻድ ንቢል ረኸባ። ብድሕሪኡ ግን ብሰንኪት ማሰይቲ ሃለዋት ስሒቱ ወደቐ። ነዊሕ ዛንታ ብሓፂሩ ዊል ሃለዋት ምስ ፈለጠ ቢል ነቲ ተወቕዐ ቁስሉ ብጨርቂ ጠምጢማትሉ ነበረት። ቢል እውን ክንዲዚ ዝኣክል ቅርሺ ካበይ ከም ዘምፅኦ ሓተተቶ። ንሱ እውን ኣብቲ ጫካ ከም ዝረኸቦን ኣብ ጥቂኡ ግን ናይ ሰብ ሬሳ ከም ዝነበረ ተዛረባ። ምናልባት እውን እቲ ሰብ ሰራቕ ክኾን ከም ዝኽእል ተዛረባ። ምስቶም ሰባት እውን እናተታኾሰ እንተሎ ከም ተወቕዐ ነገራ። ቢል እውን ዊል እስካዕ ሕጂ ናብ ፖሊስ ደው ኢሉ እንተኾይኑ ሓተተቶ። ዊል ድማ ከም ዘይደወለ ተዛረባ። ኮይኑ ግን ዊል ሓሳቡ ሕጂ ነቲ ቅርሺ ንፖሊስ ምሃብ ከም ዝኾነ ተዛረባ። ዋላ እዚ እንተኾነ ግን ቢሊ ድኻታት ምዃኖም ስዒቡ ነቲ ቅርሺ ንዕኡ ክወስዶ ከም ዘለዎ መዓደቶ። ምኽንያቱ ሓላፊ ናይቶም ፖላይስ ነቲ ቅርሺ ተረኺብዎ ንባዕሉ ካብ ምውሳድ እንድሕሪት ከም ዘይብል ትፈልጥ እያ። ሃንደበት ክናዕለሉ እንተለዉ ናይ ዳርቢ ሰባት ብምምጻእ ናብ ቢሊ ተኮሱ። ከም ዕድል ኮይኑ ግን ዊል ካብኣቶም ክሃድም ከኣለ። ናይ ዳርቢ ሰባት እውን ንብዙሕ ግዜ ሒዝዎ ከም ዘለዉ ዊል ኣስተብሃለ። ኣብቲ ቅርሺ ዝሓዘ ሳንጣ ውሽጢ ድማ ሓደ ናይ ጂፒኤስ መቆጻጸሪ ከም ዘሎ ተረድአ። ስለዚ ድማ ንሱ ተጠቂሙ ናይ ዳርቢ ሰባት ከጽምዶም ከም ዝኽእል ፈለጠ። ፈለማ ዊል ሓደ ቦምባ የዳልሞ ኣብቲ ናይ ቅርሺ ሳንጣ ገበሮ። ብድሕሪኡ እውን ክመጹሉ እዮም ኢሉ ናብ ዝሓሰቦ ቦታ ብምኻድ ነቲ ቦርሳ ምስ ቦምባኡ ሓደጎ። ኣብ ሓደ በሪኽ ቦታ ኮይኑ እውን ንዖም ካብ ዝመጹ ክጽበዮም ጀመረ። ድሕሪ ንእሽተይ ደቓይቕ እውን ልክዕ ከምቲ ዝሓሰቦ ንዳርቢ እናተማርሑ መጹ። ዳርቢ ቀጺሉ ካብታ መኪና ወረደ። እቲ ሓደ ናሃቱ ሰብ እውን ነቲ ዊል ዝሓደጎ ሳንጣ እናፈተሸ እንተሎ ዊል ሽዑ ንሽዑ ናብቲ ዘጽመዶ ቦምባ ተኮሰ። በዚ ምኽንያት እውን እቲ ሓደ ናይ ዳርቢ ሰብ ህይወቱ ሓለፈት። ዳርቢ እውን ከምኡ ኢዱ ተወቕዐ። እዚ ዕድል ተጠቂሙ እውን ዊል ምስ ዳርቢ ንምግጣም ካብቲ በሪኽ ቦታ ወረደ። ነንባዕሎም እውን ብሒዞሞ ነበሩ መሳርሒ ክታኮሱ ጀመሩ። ኣብ መወዳእታ ግን ክልቲኦም ጥይት ወድኡ። ስለዚ ድማ ኢድ ብኢድ ንምግጣም ወሰኑ። ብዝሕዝን መልክዑ ግን ከብዱ ተሃስዩ ነበረ ዊል ሓይሉ ስኢኑ ብዳርቢ ተሰዓረ። ኣብ መወዳእታ ዳርቢ ነቲ ዊል ሒዝዎ ነበረ ሳንጣ ወሰደሉ። ከም ዕድል ኮይኑ ግን ካብቲ ቦታ እንተይረሓቕ እንተሎ ኣብቲ ጫካ ነበሩ ካልኦት ሃደንቲ ናብኡ መጺኦም ደው ኣበልዎም። ዳርቢ እውን ነዚ ዕድል ተጠቂሙ ካብቲ ቦታ ሃደመ። ዊል እውን ኣዝዩ ተሃስዩ ስለ ዝነበረ ሃንደበት ሃለዋቱ ስሒቱ ወደቐ። ድሕሪ ንእሽተይ ደቓይቕ እውን ዳርቢ ካብቲ ጫካ ወፀ። ሃንደበት ድማ ሓደ ካልእ ሃዳኒ ብማኪና ናኸደ እንተሎ ንዳርቢ ስለ ዝረኣዮ ክማልኦ ብምሕሳብ ደው በለ። ኮይኑ ግን እቲ ስሱዕ ዳርቢ እዚ ገለ እንተይመሰሎ ነቲ ሰብኣይ ተኪሱ ቀተሎ። ናብታ መኪና ኣትዩ እውን ነቲ ካብ ዊል ዘሕደጎ ሳንጣ ከፊቱ ረኣዮ። ኮይኑ ግን ዳርቢ ኣብቲ ውሽጢ ሳንጣ ዝረኸቦ ነገር ቅርሺ እንተይኮነስ ኣእማን ነበረ። ዳርቢ እዚ ምስ ረኣየ ስምዒት ምቁፅጻር ኣብይዎ ሓሪቑ ክጭድር ጀመረ። ኣብ ሽዑ ምሸት ዊል ሃለዋት ምስ ፈለጠ ንባዕሉ ሓደ ሆስፒታል ረኸቦ። እቲ ሃውል ተባሃለ ፖሊስ እውን ኣብ ጥቂኡ ጸንሖ። ሃውል እውን ከመይ መጥቃዕቲ ከም ዝበጽሖ ሓተቶ። ዊል እውን እቶም ሰባት ከም ዘይፈልጦምን ንህይወቱ ንምትራፍ እውን ዝከኣለ ኩሉ ከም ዝፈተነ ተዛረቦ። ነቶም ዝመጽዎ ሰባት እውን ብዝኸኣለ ተኪሱ ዋላ እንተሰዓሮም ነቲ ኣዛዚኦም ግን ክስዕሮ ከም ዘይከኣለ ተዛረቦ። ዕድል እንተይገበረ ተሪፉ ግን ዊል ነቲ ቅርሺ ስለ ዘይወሰዶ ሕጂ እቲ ሳንጣ ሙሉእ ኣቕራሽ ኣበይ ከም ዘሎ ዝፈልጦ ነገር ከም ዘይብሉ ተዛረቦ። ድሕሪ ውሕዳት ደቓይቕ
نابت خفل زأتوت نرس ويل كعرف كم زلو تزاربت أبزوز بجن اتنايتا ختما أم كوميشنر نابت خفل بمئتاو ويل استزاربو كل حق خمزخونه بمزراب نهاول ردو اتوم نويل نابزو هوسبيتال حزام مزموص هدن تون أويدو زخونه عينت كرش خمزينا ورخم تزاربو نهاولو سيخو ردو بدحريون ات كوميشنر نهاول بحد دقوص يوم كعلن بونكساتيون تزاربو هاولون بتحساب تسمامعه ات كوميشنرون نهاول سعبني لغونا وصنتلو داربي هاندبت نابتو هوسبيتال مصا داربون بويل ازي حريقو سلازنبر ايو نابتو هوسبيتال زمصا هاولون ندغنا وصنتلو نتا دارب زقتلا نرس مسراي نغرات صبوق كم زيلو تردا بدحريون هاول نداربي ريامو وتاخوسو جمرو ابتو وان داربي هاندبت نهاول بخرا وغو قصيلون داربي نابتو ويل زنبرو خفلاتو بزي زغنا محرتون نابتو ويل دقيسل نبر عرات كتكوس جمره كوين جن ويل إذا غمزهم فليتو قابت عرات وريد تحبيب بمبارو هاندبت بدحريت ماتي واقعو دقا قتيلون وديقون نبرن هات مسار حل علو بزح غزا تكوسلو كوين جن داربي مكلاخل تيت كيرب بمبارو كموت يكالن دحر جن ويل بتا ترفت حنت عرر طيت ناب رؤسو بمتكواس قتلو ويلون شعون شعو بزخالو نابت توقع زوا دقا بوليس هاول هيوت خدحنا ليل خدا وانات حليفهم دحر حدا عمت ويل نايبيل مقابرنا رأينا هاللوه فيلمنا يرينا عدلنا هاللوه نعاك كدحم زي مخالو مخنياتون يقرأتا حتتا عبتا مساسال وانوون ات بوليس هاولنا ومتا هاول اسكا حجنا تقرشي ويل وسيدو وإيزب الامنت هاللوه بدحريون ويل نتقرش نسو وسيدو وتزنبر اتحج السرح زلو مهكي يسرح كم زي مسرحن بتقرش تتاكيمو يوتك غير كم زنبران تزاربو هاولون نتقرشي دحر سبب زي بلو حابي خاية تخونغاخه إل داقم حتتو ويلون نستاز قبر نيرو نهاول كفر حسل زنبر كدما عامت توقع ودي غنسلو ناموت السوق إلخري إيخ إلكم زنبرة تزاربو أمود تاون هاول نويل آمنو كاولو معان تجميرون ويل حد شوت كمرح خمس دل تزاربو هاولون لك علقا قابت آتي خايو زلقا حزن وزيقا حد شوت كجمر بموال تزاربو بدحريون فيلمنا ويل نابت سمينا وجاكا خيدي رينا قتيلون ويل نتنا حدا عامت زاكل زحابو قرشي ابت فحير زقابرو بتخدلي جمره اموداتاون ويل نتحبي ونبر قرش رقيبو كاو لبنا تحاغسن املاخنا مسكن ناريو فيلمنا يودا كبرات قتاتل سينمانا نايلو معت مدبنا زيات مسل نيرا فتيومات وان تسفاي قبر سبسكرايب زي قبركم تساليكم حجون سبسكرايب مقارب يسابي خنو سكاب باصالي مدام رخب نصح سوي لنا